ሚኒስትሪ ዜና ነቲ ኣብ መንጎ ሃገራት ወሽመጥ ተፈጢሩ ዘሎ ጸገምን ግብጺ፣ ስዑድያ፣ ኤማራት፣ ባህረይንን ካልኦትን ወሲደንኦ ዘለዋ ውሳነን ብዝምልከት ሎሚ ሶኒ 12 ሰነ መግለጺ ኣውጺኡ ኣሎ። ምሉእ ትሕዝቶኡ ይስዕብ። ዞባና ወይ ጎደቦና ተሓሪምዎ ዘሎን ዝጸንሐን ጸጋ ድሕነትን ርግኣትን እዩ። ጠንቅታት ናይቲ ነውጺ ብዙሓትን ዝተመሓላለኹን ግዜ ዝበልዑን እዮም። ሰበብን ኣሳበብትን ገቲእካ ዘላቒ ድሕነትን ርግኣትን ምውሓስ ከኣ ዘይቀሊልን ግዜ ዝወስድን ሕቡር ጻዕሪ ዝሓትትን እዩ። ሰረተ እምነት ፖሊሲ ዝምድናታት ወጻኢ ሃገረ ኤርትራ ኣብዚ መረዳእታ ዝምርኮስ እዩ። ግብጽን ስዑድያን ኢማራትን ባሕሬንን ካልኦትን ወሲደንኦ ዘለዋ ውሳነ ንቐጠር ጥራይ ዘይምልከት፣ ክህሎት ቀጠር ኣዝዩ ድሩት ስለ ዝኾነ ንዞባዊ ድሕነትን ርግኣትን ዘማዕዱ ሓደ ካብ ብዙሓት ናይ ቅኑዕ መኣዝን ተበግሶ እዩ። ስለዚ ኸኣ መንግስቲ ኤርትራ ዝዕደመሉን ዘድምጸሉን ዘይኮነ ንጡፍ ደገፍ ዝህበሉ እዋናዊ ጉዳይ እዩ። ኪኖ እዋናውነቱ መጻኢ መርሓ ጎደና ምጽዕዳው ከም ዘድልዮ እውን ግንዛበ ይሓትት። ሚኒስትሪ ዜና፣ 12 ሰነ 2017። ካብ ንኡስ ዞባ ገልዓሎ ክሳብ ንኡስ ዞባ ቅሮራ ከምኡውን ካብ ንኡስ ዞባ ባጽዕ ክሳብ ንኡስ ዞባ ኣፍዓበት ኣብ ዝርጋሕ ዞባ ሰሜናዊ ቀይሕ ባሕሪ ኣብ ኣገልግሎት ትምህርቲ ክግበር ብዝጸንሐ ገዚፍ ወፍሪ ዝርግሐ ካልኣይ ደረጃ ኣብያተ ትምህርቲ ዝምስገን ገስጋስ ኣመዝጊቡ ኣሎ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ሊድያ ተኽለማርያም ከተንብቦ እያ። ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ትካላት ትምህርቲ ብሓፈሻ ብኣስታት 900 ሚእታዊት ዕብየት ከመዝግብ እንከሎ፣ ዝርግሐ ካልኣይ ደረጃ ኣብያተ ትምህርቲ ድማ ዝምስገን ውጽኢት ከም ዝተረኽቦ ሓላፊ ካልኣይ ደረጃ ኣብያተ ትምህርቲ ናይቲ ዞባ መምህር ስዒድ ሳልሕ ገሊጹ። ንኤሪና ኣብ ዝሃቦ ሓበሬታ መምህር ስዒድ፣ ቅድሚ ናጽነት ዝርግሐ ካልኣይ ደረጃ ኣብያተ ትምህርቲ ኣብ ኣዝዩ ውሱን ከባቢታት ጥራይ ተሓጺሩ ምንባሩ፣ ድሕሪ ናጽነት ግን ካብ መባእታ ክሳብ ካልኣይ ደረጃ 272 ትካላት ትምህርቲ ከም እተሃንጻ፣ 13 ካብኣተን ድማ ናይ ካልኣይ ደረጃ ምዃነንን ጽቡቕ ኣገልግሎት ይህባ ከም ዘለዋን ኣብሪሁ። ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዘተባብዕ ምዃኑ ዝጠቐሰ መምህር ስዒድ፣ ስብኽ ሳግማዊ መነባብሮ፣ ጂኦግራፍያዊ ኣቀማምጣን ክሊማን፣ ዘይምጥርናፍ ዓድታት፣ ከምኡ እውን ራሕቂ ኣብያተ ትምህርቲ ኣብ ገለ ከባቢታት ካብቲ ቀንዲ ብድሆታት ምዃኑ ብምሕባር፣ ተሳታፍነት ደቂ ኣንስትዮ ኣብ ካልኣይ ደረጃ ንምድንፋዕ ዕቱብ ጻዕሪ ሕብረተሰብ ብሓፈሻ፣ ናይ ወለዲ ከኣ ብፍላይ ከም ዘድሊ ኣስሚሩሉ። ኣብ መወዳእታ መምህር ስዒድ ብሰንኪ ሰበኽ ሳግማዊ መነባብሮን ዘይምጥርናፍ ዓድታትን ኣብ ምሕዱግ ከባቢታት ዝነብሩ ተምሃሮ ካልኣይ ደረጃ ትምህርቶም ከም ዝቕጽሉ ንምግባር ብዝካየድ ዘሎ ጻዕሪ ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ከምኡ እውን ኣብ ንኡስ ዞባ ኣፍዓበት ምምሕዳር ከባቢ ቃምጭዋ ሓደስቲ ናይ ካልኣይ ደረጃ ኣብያተ ትምህርቲ ተዋዲደን ከም ዘለዋ ሓቢሮም። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ 3 ዓመታት ኣብ መልቀቒ ፈተና ካልኣይ ደረጃ ካብ ዝተሳተፉ ተምሃሮ 170 ናይ ዲግሪ፣ 222 ናይ ዲፕሎማ፣ 225 ድማ ናይ ሰርቲፊኬት ውጽኢት ከም ዝረኸቡ፣ ብዘይካዚ 243 ተምሃሮ ብዓውድታት ቴክኒክ፣ ንግድን ሕርሻን፣ 226 ድማ ብስነ መምህርና ሰልጢኖም ኣብ ስራሕ ተዋፊሮም ምህላዎም ገሊጾም። ኣብ ዝሓለፈ 26 ናይ ናጽነት ዓመታት ኣብ ዞባ ሰሜናዊ ቀይሕ ባሕሪ ቁጽሪ ተምሃሮ ኣብ ኩሉ ደረጃታት ብ488 ሚእታዊት ክብ ብምባል ኣስታት 53,000 ከም ዝበጽሐ ሰነዳት ጨንፈር ሚኒስትሪ ትምህርቲ የመልክት። ኣብ ዞባ ዓንሰባ ንኡስ ዞባታት ሓጋዝ፣ ከረን፣ ገለብ፣ ዒላ በርዒድ፣ ሓመልማሎን ዓተከሌዛንን ንቑሕ ውዳቤታት መንእሰያት ብምሕያል ኣፍራይነቶም ንምዕባይ ዝዓለመ ዓውደ ዘተታት ተኻይዶም። ኣብቲ ኣጋጣሚ መንእሰያት ሰራሕተኛታት ንዘለዎም ውዳቤ ብዝግባእ ተጠቒሞም ንብድሆታት ናብ ዕድላት ብምቕያር ኣብ ምዕዋት ሃገራዊ መደባት መሪሕ ተራ ክህልዎም ከም ዝግባእ ተሓቢሮም። ኣብ ከተማ ከረን ጸሓፊት ህዝባዊ ግንባር ንዲሞክራስን ፍትሕን ኣብቲ ዞባ ወይዘሮ ኣመተ ንጉሰ ኣብ ዘስምዓቶ ቃል፣ መንእሰያት ንዘለዎም ብልጫታትን ሕጽረታትን ብዝግባእ ተገንዚቦም ንቑሕ ተሳትፎኦም ከዕዝዙ ብምዝኽኻር፣ ብደረጃ መንግስትን ግንባርን ኣብ ምሕያል መንእሰያት ዘተኮረ መደባት ይስራሕ ከም ዘሎ ኣገንዚባ። ሓላፊ ሃመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ ብወገኑ፣ ማሕበር እውን ንመንእሰያት ሞያን ፍልጠትን ንምዕጣቕ ኣበርቲዑ ይሰርሕ ከም ዘሎ ብምሕባር፣ መንእሰያት ሰራሕተኛታት ተረባሕቲ ክኾኑ ክጽዕሩ ተላብዮም። ኣብቲ ዓውድታት ዘተ ንሃገርን ሃገራውነትን ተራ መንእሰያት ኣብ ምሕያል ግንባር፣ ምምካት ስነ ኣእምራዊ ኲናትን ሳዕቤናቱን፣ ከምኡውን ምርግጋጽ ልምዓታዊ መደባት ዘተኮረ ኣስተምህሮታት ክወሃብ እንከሎ፣ ኣብ እዋናዊ ብድሆታት መንእሰያት ዘተኮረ መጽናዕታዊ ወረቓቕቲ እውን ዘተ ቀሪቡን ዘተ ተኻይዱሉን። ሚኒስትሪ ቱሪዝም ንኣባላት ማሕበር ወሃብቲ ኣገልግሎት ቱሪዝምን ሆቴልን ከተማ ባጽዕ ኣብ ጽፉፍን ብቑዕን ቀረብ ኣገልግሎትን ዘተኮረ ስልጠና ካብ 2 ክሳብ 8 ሰነ ወዲቡ። ኣብዚ ኣብ ኣዳራሽ ሆቴል ቀይሕ ባሕሪ ዝተኻየደን ወከልቲ 120 ትካላት ዝተሳተፍዎን ስልጠና፣ ኣተሓሕዛ ዓማዊል፣ ጽፈት ኣገልግሎታት፣ ምቁጽጻርን ምስሳይን ምግብን መስተን፣ ምሕደራ ሆቴል፣ ምልውዋጥ ሓበሬታን ምስልጣን ዓቕሚ ሰብን ዘጠቓለለ ነይሩ። ኣብ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ምክትታል ጸጋታትን መጽናዕትን ኣቶ ሙሳ ኢብራሂም ኣብ ዘስምዖ ቃል፣ እቲ ስልጠና ንዝወሃብ ኣገልግሎታት ንምምሕያሽ ዝዓለመ ምዃኑ ብምሕባር፣ ንዝሓለፉ 6 ዓመታት ጥራይ ኣብቲ ዞባ ንኣስታት 600 ኣባላት ማሕበር ተመሳሳሊ ስልጠና ከም እተዋህበ ገሊጹ። ሰልጠንቲ ብወገኖም ነቲ ዝቐሰምዎ ፍልጠት ምስ ውህሉል ተመክሮታቶም ኣወሃሂዶም ነቲ ዝድለ ዕላማ ንምውቃዕ ከም ዝሰርሑ ኣረጋጊጾም።